ንብዓት እቲ ጨሓም። ደራሲ ኮኾብ ተኸስተ። ንብዓት እቲ ጨሓም። ሰላምታና ተቐበሉ ዝኸበርኩም ተኸታተልቲ መደባትና፣ ከመይ ቀኒኹም? ኣብ ዝሓለፈ ታሽዓይ ክፋል ተኸታታሊት ልቢ ወለድ ንብዓት እቲ ጨሓም፣ ቢንያም ካብ ናርዶስ ምስ ተፈላለየ ብዛዕባ እቲ ናርዶስ ዝበለቶ እናሓሰበ ከም ዝኸደ፣ ነቦኡ ክረኽቦ ድማ ተሃዊኹ ከም ዝነበረ፣ ኢዮብ ድማ ንርጉም ውላድ ብዛዕባ ኩነታት ደቁ ከም ዝሓተቶ፣ ቢንያም ድማ ናብ ጎይትኦም ዝነበረሉ ቦታ ማለት ሰንትራል ሆቴል ከይዱ መንነተይ ኣፍልጠኒ ከም ዝበሎ፣ ናርዶስ ድማ ብዛዕባ እቲ ደቂ ኢዮብ ዝብል ጽሑፍ ኣብ ሓሳባታ ቢንያም ሓዋ ክኸውን ከም ዘይተቐበለቶ፣ ኣብ መወዳእታ ድማ ክሪስቶ ንኣቦኡ ጎይትኦም ክቐትሎ ካራ ሒዙ እንዳኸደ እንከሎ ኣጋጣሚ ኢዮብን ርጉም ውላድን ከም ዝረኸብዎን፣ ርጉም ውላድ ድማ ኣቦኻ እዚ እዩ ብምባል ንኽረዳድኡ ናብ ሆቴል ዲያና ማለት ናብ ክፍሊ ናይ ኢዮብ ከም ዝኣተዉ ኢና ተኸታቲልና ነይርና። መበል 10ይ ክፋል ተኸታታሊት ልቢ ወለድ ዛንታ ንብዓት እቲ ጨሓም ትስዕብ። ዋው፣ ጽብቕቲ መዓልቲ! በለ ርጉም ውላድ ኣብ ባር መረብ ኣትዩ መረቕ ሸይጣን ኣዚዙ እናሰተየ። ዳርጋ ነዊሕ ገይሩ ኣሎ ከይሰተየ። ኢዮብ ካብ ዝረኽቦን መንነቱ ካብ ዝገልጸሉን ኣይተፈለየን። ኢዮብ ካብ ቤት ማእሰርቲ ወጺኡ ኣብ ጎኑ ብምህላዉ ደስ ኢልዎ ዘሎ። ሎሚ ክጭረም እዩ፣ ክጭረም፣ ክጭረም! በለ ርጉም ውላድ ሽጋራ እናወለዐ። እንታይ ይገብርሉ? ኢሉ ብዛዕባ ኢዮብን ክሪስቶን ድማ ክሓስብ ጀመረ። ርጉም ውላድ ርዝነት ናይቲ ምስጢር ክሪስቶ ንኽኣምኖ ከም ዝሽግሮ ኣይተጠራጠረን። መስተ ይደጋግሞ ነበረ። ናርዶሰይከ? ኢሉ ዘከራ። እንታይ ትገብሪ ትህልዊ? ኣቦኺ ብህይወት ኣሎ እንተበልኩኺ ሓጢኣት ኣይኮነን። ክሪስቶ ሓውኺ? ኖ፣ ኖ፣ ኖ። ብልቢ ተፍቅሮ ሰብ እዩ። ይትረፈኒ፣ ትረፈኒ። በለ ብውሽጡ ርጉም ውላድ ብሓሳብ ካብን ናብን እዩ ዝመላለስ ዘሎ። ብዛዕባ ነብሱ ረሲዑ፣ ብዛዕባ ኢዮብ፣ ክሪስቶ፣ ናርዶስ፣ ጎይትኦም እዩ ዝሓስብ ዘሎ። ኣብ ዘይቦታኻ ከመይ ኢልካ ሰቲኻ? ንስኻ ኣብቲ እንዳ ምዉታት እዩ ቦታኻ፣ ምኽንያቱ ንስኻ ምዉት ስለ ዝኾንካ። ሓቅኻ፣ ኢዮብ ዘይትፈልጦ ገንዘብ እናሃበ ሻዲንካ። ከርእየካ እየ። ጎይትኦም ኣብ ሰንትራል ሆቴል ዝበሎ ዘረባ ዘከረ። ርጉም ውላድ ስምዒታቱ ክቆጻጸር ኣይከኣለን። ንጎይትኦም ርኸቦ፣ ርኸቦ ዝብል ሓሳብ መጾም። ወዲ ገለ፣ ጽናሕ መቓብርካ እትኣትወላ ግዜ ቀሪባ እያ። በለ ርጉም ውላድ ብውሽጡ። ርጉም ውላድ ካብ ባር መረብ ወጺኡ ብጎኒ ካርቱም ሆቴል ኣቢሉ ናብ ሲነማ ኢምፐሮ ገስገሰ። ሰዓት ድሮ ከባቢ ፍርቂ ለይቲ በጺሑ ነበረ። ርጉም ውላድ ናተይ ዝብሎ ገዛ የብሉን። ኣብ ዝመሰዮ እዩ ዝሓድር። ብስኽራን ተሰኒፉ ኣብ ጎደናታት ይድቅስ። ንጎደና ሓርነት ሰጊሩ ናብ ባር ሰገን ኣተወ። ርጉም ውላድ ሕጂ እውን መረቕ ሸይጣን ኣዚዙ ክሰቲ ጀመረ። ኢዮብ ዝሃቦ ገንዘብ ስለ ዘለዎ ብዘይ ስክፍታ እዩ ዝሰቲ ዘሎ። ካብ ባር ሰገን ምስ ኣተወ ብዙሕ ከይጸንሐ ሰዓት ምዕጻው ኣኸለ። ርጉም ውላድ ሕሳቡ ከፊሉ ናብ ፒካዲሊ ኣተወ። መቸም ከም ዘይወግሕ የለን፣ መሬት ጸልማት ተቐንጢጡ ብርሃን ኮነ። እዛ ሓንቲ ለይቲ ክንዲ ሓደ ዓመት ኮይና ተሰማዓቶ። ኩሉ እከይ ግብሩ ውዲታቱ ዘደቅስ ኣይኮነን። ቢንያም ኣብ ሰንትራል ሆቴል ዘርኣዮ ስእሊ ክርስዕ ኣይከኣለን። ወሲዱ ሓው ከንድዳ ከም ዘለዎ ወሲኑ እዩ ዘሎ። እቲ ትማሊ ኣብ ሰንትራል ሆቴል ምስኡ ዝነበረ ሰብ ሎሚ መልሲ ከምጽኣሉ እዩ። ብኸመይ መንገዲ ክሪስቶን ናርዶስን ካብ ሃገር ይወጹ? ጎይትኦም ኣብ ውሽጢ ኮይኑ ክዳውንቲ እናመዓራረየ ሰዓት ናይ ኢዱ ተመልከተ። 8 ትብል ነበረት። ቢንያም ሕማቕ ነገር ክገብር ስለ ዝኽእል ክጥንቀቕ ኣለኒ፣ በለ ጎይትኦም ብውሽጡ ብፍርሒ ዝኣክል። ጎይትኦም ማዕጾ ከፊቱ ወጸ። መፍትሕ ገይሩ እናዓጸወ እንከሎ ግና ብማዕዶ ርጉም ውላድ ናብኡ ክመጽእ ምስ ረኣዮ ስንብድ በለ። ኤታ ቀታሊ ሰብ፣ በሎ ርጉም ውላድ። ንመን ኢኻታ? ንዓይ? በሎ ጎይትኦም ብሕርቃን። እወ ንዓኻ። ሰይቲ እዮብ መን ድዩ ቀቲልዋ? ንስኻ ዶ ኣይኮንካን? ንኽልተ ደቁ ፈላሊ ዘዕበዮም ንስኻ ዶ ኣይኮንካን? በሎ ርጉም ውላድ የእዳዉ እናንቀጥቀጠ። ጎይትኦም የማነ ጸጋሙ ቁሊሕ በለ። እንተኾነ ኣብቲ ጎደና ብዙሕ ሰብ ኣይነበረን። ጎይትኦም መዋጽኦ እንተረኸበ እዩ ቁሊሕ ዝብል ዘሎ። ከመይ ገይሩ ፈሊጥዎ ኣመና እዩ ተገሪሙ። ንሓደ ምዉት ሰብ ዝበሎ ዘይመውት ቃላትን ሓቅን ክሰምዓሉ ኣይተጸበዮን። ንዓሞ ርጉም ውላድ፣ ከምኡ ኣይኮነን፣ ኢሉ ካብ ጅቡኡ ጥማር ገንዘብ እናውጸአ። ስቕ በል፣ ስቕ በል፣ መቓብርካ ትኣትወላ መዓልቲ መጺኣ ኣላ። እዮብ ካብ እስር ቤት ወጺኡ እዩ ክትፈልጥካ። እቲ ብቐዳማይ ምሳይ ዝነበረ ሰብ እዮብ ባዕሉ እዩ፣ ወዲ ወያል፣ ኢልዎ ርጉም ውላድ ሓዲግዎ ኸደ። ጎይትኦም ዓንዲ ጨው ኮይኑ ደሪቑ ደው በለ። ርጉም ውላድ ኣብ ፒካዲሊ ሓዲሩ እዩ ናብ ኣባሻውል እናኸደ እንከሎ ምናልባት ኢሉ ዘላገሰ። ከም ትምኒቱ ኸኣ ረኺብዎ። ኣብ ውሽጡ ዘሎ ሓቀኛ ምስጢራት ዳሕዲሑ ዝነገሮ ነቲ እከይ መጋብር ዘለዎ ቀታሊ ሰብ ጎይትኦም። ጎይትኦም ዝገብሮ ጠፊእዎ ኣሎ። ሓቅነቱ ናይ ርጉም ውላድ ብኸመይ ከረጋግጽ ይኽእል? ኣብ ኣዝዩ ፈታኒ መድረኽ ኣተወ። በቲ ቢንያም እታ ስእሊ ምርካቡ፣ በቲ ርጉም ውላድ እዮብ ወጺኡ ኣሎ ዝበሎ ንእከይ ተግባሩ ዘሕስብ ግዜ ሰኣነ። ኣብ ሰንትራል ሆቴል ርጉም ውላድ ንበይኑ ከም ዘይረኸቦ ጨሓም ሰብ ምስኡ ምንባሩ ዘከረ። ጎይትኦም እታ ቀዳመይቲ ክገብራ ዘለዎ ሓሳብ ድማ ንቢንያም ምርካብ እዩ። ካብኡ ሓበሬታ ክረክብ ከም ዝኽእል ብምእማን ናብ ገዝኡ ተበገሰ። ኣብ ገዛ ብርሃኑ ኣብታ ጸባብ ክፍሊ ንበይና ብሓሳብ ዘቕቢባ ዝሓደረት ናርዶስ ካብ ዓራት ተንሲኣ ገጻ ብማይ ድሕሪ ምሕጻብ ቁርሲ ሰሪሓ ኮፍ በለት። ግን ክትበልዕ ኣይከኣለትን። ነቲ መግቢ ትጥምቶ፣ እቲ መግቢ ይጥምታ ነበረ። ክመጽእ ኢሉ ክሳብ ሕጂ ዘይመጸ ክሪስቶ ብዙሕ ኣተሓሳሰባ። ምስ ኣቦኡ ተባኢሱ ክኸውን ኣለዎ ዝብል መደምደምታ በጺሓ ነበረት። ናርዶስ ካብቲ ኮፍ ኢላትላ ዘላ ወንበር ተንሲኣ ናብ ደገ ወጸት። የማነ ጸጋም ቁሊሕ ምሊሕ በለት። እንተኾነ ካብቶም እትጽበዮም ዘላ ክልተ ሰባት ክሪስቶን ርጉም ውላድን ዝመጸ ኣይነበረን። ንመን እየ ክሓትት ዝኽእል? በለት ብውሽጣ ናብ ገዛ እናኣተወት። ነቲ ንኽትምገብ ኢላ ዘቐረበቶ ምግቢ ኣልዓለቶ። ኡፍ! ኢላ ኣዕሚቓ ኣስተንፈሰት። ምስቲ ነፍሰ ጾር ምህላዋ ኣብ ከቢድ ሓሳብ ኣተወት። ኣብ ዓራት ከይዳ ድማ ኮፍ በለት። ናብቲ ድኳን ዶ ክኸይድ ገለ እንተረኸብኩ? ኢላ ሓሰበት። ኣይጸንሐትን ድማ፣ ኣቦይ ጎይትኦም እንታይ ክብሉኒ? ከዋርዱኒ? በለት ናርዶስ፣ እቲ ዝመጽእ ነገር ኩሉ እናተፈለጣ። እሞ እንታይ ደኣ እየ ክገብር? ዳንኤል ከኣ ጠፊኡ። ንሱ ሓቲቱለይ ምስ መጸ ነይሩ። በለት ናርዶስ ኣብ ምስቅልቅል ዝበለ ሓሳብ ኣትያ እያ ዘላ። ደሓን ተዛዊረ እሞ ክመጽእ፣ ወላ በቲ ከባቢ ዘወርወር ክብል ኣጋጣሚ እንተረኸብኩዎ። ኢላ ናርዶስ ክዳውንታ ክትቀያይር ጀመረት። ክዳውንታ ቀያይራ ማዕጾ ገዛ ዓጽያ ናብ ማይ ኣባሻውል ገጻ ብሓሳብ ተጎቢኣ ወረደት። ክልቲኦም ኣቦን ወድን ኣብ ፊት ንፊት ኮፍ በሉ። ኣብ ክልቲኦም ዘሎ ሓሳብ ኣዝዩ ክብድ ዝበለ እዩ። ኢዮብ ንበኹሪ ወዱ ድሕሪ ክንደይ ዓመታት ገጹ ይሪኦ ኣሎ። ልክዕ ምስሊ ናቱ ከም ዝወሰደ ኣየማትአን። ወዱ ክኣምኖ ድዩ ኣይክኣምኖን ኣብ ምልክት ሕቶ እዩ ዘሎ። ምኽንያቱ ብዘይካ ብህፃን እንከሎ ስለ ዘይፈልጦም። ክሪስቶ ነቲ ኣብ መንጽሩ ኮፍ ኢሉ ዘሎ ጨሓም ሰብኣይ መልክዑ ከለልዮ ኣይከኣለን። ብዘይካ ንብዓት ብዓይኑ ክፈስስ ምርኣይ ካልእ ሓድሽ ነገር ኣይረኣየን። ኣቦይ ክኸውን ይኽእል እዩ፣ ግን ኣበይ ነይሩ? ዝብል ሕቶ ብውሽጡ የሰላስል ነበረ። ከመይ እዩ ዝኸውን ዘሎ? ጎይትኦም እንታይ ማለት እዩ ዝኸውን ዘሎ ንዓይ? መልሲ ዘይብሉ ሕቶታት ኣልዓለ። መልሲ ካብዚ ኣብ ቅድሚኡ ኮይኑ ዝነብዕ ዘሎ ጨሓም ሰብኣይ እዩ ክረኽቦ ዝጽበ ዘሎ። ኣብታ ክፍሊ ኣዝዩ ከቢድ ስቕታ ሰፈነ። ስቕታ ብስቕትኡ ልክዕ ከም መቓብር። ማዕጾ ተዓጽዩ መብራህቲ ተወሊዑ ነበረ። ይጠማመቱ ኣለዉ። ኢዮብ ንብዓቱ ክዓግቶ ኣይከኣለን። ንብዓት እቲ ጨሓም ሰብኣይ ኢዮብ ንክሪስቶ ፍሉይ ስምዒት ኣብ ውሽጡ ፈጠረሉ። ኢዮብ ካብታ ኮፍ ኢልዋ ዘሎ ዓራት ብምትንሳእ ናብ ዓይኒ ምድሪ ብምኻድ ገጹ ብማይ ተሓጺቡ ተመልሰ። ኣብታ ዓራት ኮፍ እናበለ እንከሎ ድማ፣ "ዋ፣ ንስኻ ኣቦይ ዲኻ ንዓይ?" ኢሉ ነቲ ሰፊኑ ዝነበረ ጸጥታ ሰበሮ። ኩሉ ነገር ካብ ልክዑ ኣይሓልፍን እዩ። ሕጂ ዘድልዮ ዘሎ ንክሪስቶ መልሲ ናይታ ኣብ ጅቡኡ ዘላ ስእሊ እዩ። ኢዮብ ሕጂ እውን ንብዓቱ ሰዓሮ። "እወ፣ ኣነ እየ ኣቦኻ። ኣዴኻ ዮዲት ትበሃል" በሎ ንቢንያም ቀው ኢሉ እናጠመተ ስምዒታት ከንብብ እናደለየ። "ምስ ጎይትኦም ክትፋለጡ ዶ?" ሓተተ ክሪስቶ ዕትብ። ሓተቶ ክሪስቶ ነቲ ቀንዲ መፍትሒ ዝኾኖ ኣብ ኣእምሮኡ ዘለዎ ሕቶታት እናቐደመ። "እወ፣ ዓርከይ እዩ ነይሩ" መለሰ ኢዮብ ካልእ ከይወሰኸ። ክሪስቶ ስቕ በለ። ኢዮብ ዘረብኡ ቀጸለ። "ቢንያም ወደይ፣ እዚ ሕጂ ዘዘንትወልካ ታሪኽ ከይትስንብድ። ጎይትኦም እዩ ንወላዲትካ ዮዲት ቀቲልዋ" ምስ በሎ ክሪስቶ ካብቲ ኮፍ ኢልዎ ዝነበረ ብስንባደ ዝኣክል ሓፍ በለ። ኢዮብ ንብዓቱ ይፈስስ ኣሎ። ክሪስቶ ደው ኢሉ ርእሱ ሓዘ። "ኮፍ በል ቢንያም ወደይ፣ ሕጂ ኩሉ ሓሊፉ እዩ። ይርድኣኒ እዩ ንዓኻ ክሳብ ክንደይ ከቢድ ምዃኑ። ኣነ ጎይትኦም ብዝፈጠሮ ሽርሕታት ቀታሊ ሰበይትኻ ተባሂለ ንኣስታት 15 ዓመት ተኣሲረ ጸኒሐ። ኩሉ ሃብተይ ድማ ጎይትኦም ወሪስዎ። ማለት ክእሰር እንከለኹ ንዕኡ ለበዋ ሂበ እየ ነይረ። እዚ ኩሉ ሃብቲ ናይ ጎይትኦም ናተይን ናይ ወላዲትካን እዩ። ጎይትኦም ንዕኡ ክረክብ ሃብታም ክኸውን ስለ ዝደለየ እዩ ንወላዲትካ ቀቲልዋ" በሎ ጎይትኦም። ክሪስቶ ክጻወሮ ዘይክእል ስምዒታት ኣብ ውሽጡ ተላዕለ። ሰዓት እንተረኣየ ድማ ገና ኣይወግሐን ዘሎ። ክኸይድ ደለየ። ንጎይትኦም ክቐትሎ ወሰነ። ካብ ኢዮብ ዝሰምዖ ዘሎ ዛንታ መስካሪ ኣይደለየሉን። ባዕሉ ኢዮብን ንብዓቱን ዓበይቲ መሰኻክር እዮም። ክሪስቶ ነታ ኣብ ጅቡኡ ዘላ ስእሊ ኣውጺኡ ሃቦ። እንታይ ክሰምዕ እየ ዝብል ክቱር ተርባጽ ሓደሮ። "እዚኣ ሓፍትኻ እያ፣ ናርዶስ ትበሃል" በሎ ኢዮብ። የዒንቱ በርበረ መሲሉ ነበረ፣ ብኽቱር ንብዓት ዘንቀሎ። ክሪስቶ ርእሱ ሒዙ ዓው ኢሉ "ኡይ" በለ። ናርዶስ ዝበለቶ ዘረባን እቲ ኣብ ከብዳ ዘሎ ጥንሲ ብቕጽበት ዘኪሩ ኡይ በለ። ክሪስቶ ብድድ በለ። ናብ ኢዮብ እናጠመተ ድማ፣ "ጽባሕ ክመጸካ እየ ሕራይ?" ኢልዎ ማዕጾ ከፊቱ ወጸ። ኢዮብ ኣሰሩ ሰዓቦ፣ ግን ከርክቦ ኣይከኣለን። ኢዮብ ተመሊሱ ኣብታ መደቀሲ ክፍሉ ኮፍ በለ ንበይኑ። ናርዶስ ኣሳጉማ የእጋራ ቀስ እዩ ነይሩ። ለይቲ ሙሉእ ሰላም ከየበለት እያ ሓዲራ። ኣብ ሓደ ዘይትፈልጦ እንታይ ትርጉም ይህባ ንዓኣ፣ ኣብ ኣእምሮኣ ዝኾነ ዝኽሪ ዘይብሉ ታሪኽ እያ ብሓሳብ ኣብ ባሕሩ ክትሕምብስ ዝሓደረት። ግን ከኣ የገድሳ እዩ። ክንዲ ሰብ ምስ ኣኸለት ናታ ሓረግ ወለዶታት ክትፈጥር ግድን ስለ ዝኾነ፣ ዝያዳ ኩሉ ግን መንነት ክሪስቶን ናታን እዩ ዘሕስባ ዘሎ። ናርዶስ ብእንዳ ኣለም መሓርና ኣቢላ ናብ እንዳ ራፌቱ ኣቢላ ስግር ክትብል ግን ምስ ርጉም ውላድ ጎፍ ንጎፍ ዝተራኸቡ። ግዜኡ ዝኣኸለ ሓቂ ከልካሊ የብሉን። ርጉም ውላድ ርኢ ምስ ኣበላ፣ "ናርዲ ሓፍተይ፣ እንቋዕ ሓጎሰኪ" በላ ርጉም ውላድ ክልተ ኣእዳዉ ንላዕሊ ሓፍ እናበሎ። ናርዶስ እንታይ ይብል ኣሎ ኣይተረድኣን። ትም ኢላ ተሓቕፈትሉ። "እንታይ ረኺበ እየ ዝሕጎስ? ኣታ ዳና ሓወይ ንገረኒ" በለቶ ካብኡ ፍንትት እናበለት። ርጉም ውላድ ከብዳ ምስ ረኣየ ዝሕጥ በለ። እቲ ጥንሲ ካብ ክሪስቶ ምዃኑ ይፈልጥ እዩ። ግን እንታይ ይግበር? ቃላት እንተወፂኦም ኣይምለሱን እዮም። "ንገረኒ እባ ዳኒ፣ እንታይ ረኺበ ክሕጎስ?" ሓተተት ናርዶስ ኣመና እናተረበሸት። ርጉም ውላድ ብኢዳ ሒዝዋ ተበገሰ። ናርዶስ ልክዕ ከም በጊዕ ተጎሲሳ ምስኡ ኸደት። ናርዶስ ካብ ርጉም ውላድ ዝኾነ ምስጢር ክትረክብ ምዃና ብምእማን እያ ስቕ ኢላ ምስኡ ዝተበገሰት። እንተገደደ ናይ ክሪስቶ ደሃይ ከም ዝህባ ኣመነት፣ ወይ ዘለዎ ስፍራ ከም ዝሕብራ ኣይተጠራጠረትን። ነተን ክልተ ዓበይቲ ጎደናታት ቆሪጾም ሰገሩ። ርጉም ውላድ ኣብታ ምስ ኢዮብ ዘዕልሉላ ባር ማይ ተኸላ ሒዝዋ ኣተወ። ናርዶስ ብዘይ ዝኾነ ምድንጋር ስዒባቶ ኣተወት። ናርዶስ ካብቲ ዝሓደረቶ ተካል ለይቲ ዝኸፍእ የለን። ተስፋ እትረኽበሉ መንገዲኣ እተናዲ ዘላ። ሓደ ተስፋ ኣብ ህይወታ ክሪስቶ እዩ። ክልቲኦም ኮፍ በሉ። ርጉም ውላድ ከምቲ ልሙድ ህይወቱ መረቕ ሸይጣን እዩ ኣዚዙ። ናርዶስ ለስላሳ ኣዚዛ ነበረት። ርጉም ውላድ ንኽስየት ኢልካ ኣቃሚምካ ዝኣለኽካዮ ስዋ ድሙ ድሙ ግዜ ርኢኻ እተተንፍሶ ልክዕ ከምኡ እዩ ኣብ ልዕሊ ጎይትኦም ኣስተንፊሱ እዩ። ነዛ ምስኡ ዘላ ናርዶስ ግን ልዕሊ ነብሱ እዩ ዝሓዝነላ። ተደንግጾ፣ ብልቢ ተንብዖ፣ ግን ዝገብሮ ነገር የለን። ሕጂ ግን እቲ ምስጢር ይቃላዕ ኣሎ። ናርዶሰይ፣ ከመይ ከ? ጽቡቕ ዳና ሓወይ፣ በለቶ ናርዶስ። ርጉም ውላድ ነታ ኣብ ቢኬሪ ናይ ሻሂ ዝመልአት ኣረቂ ግባ በላ። ኣረቂ መዛረቢ ሓቂ፣ ኢሉ ነታ ኣሳሳይ ጸዋዓ። ሽጋራ ኣውፂኡ ድማ ክርቢት ሻር ኣቢሉ ወልዐ። ናርዶስ ኢዮብ፣ በላ ዝሰሓቦ ሽጋራ ኡፍ እናበሎም። ናርዶስ ልባ ጠልጠል በላ። ቃል ዝበሃል ኣይስተንፈሰትን። ብዘይካ ክልተ እዛና ኮር ምባል ካልእ እትገብሮ ነገር ኣይነበረን። ምስ ኣቦ ኸራኽበኪ፣ በላ ርጉም ውላድ። ናርዶስ ብዛዕባ ክሪስቶስ ስለ ዝፈልጥ ኣቐዲሙ ሓጹር ክገብረላ ብምሕሳብ፣ ዋ፣ ናይ መን ኣቦ? መለሰት ናርዶስ ጋን ኮይኑዋ። ናትኪ ናርዲተይ፣ ናርዶስ ኢዮብ ዶ ይኮንክን ትበሃሊ? ወይስ ናርዶስ ተወልደ ኢኺ ትበሃሊ? በላ እናስሓቐ። ናይ እንዳ መን ተወልደ? ብርግጽ ንሶም እዮም የዕብዮምኒ። ብኦም ክጽዋዕ መሓሸኒ ነይሩ። ካልእ ወለዲ የብለይን። ግን ካብ ናርዶስ ኢዮብ እየ ዝጽዋዕ። ከምቲ ዝበልኩኻ ክነግሩኒ ሓቲተ እዮም ነይረ። ግን ልዕሊ ዓቕምና እዩ እናበሉ ኣይነገሩንን። ስለዚ ኢዮብ መን እዩ? ሓተተት ናርዶስ ንርጉም ውላድ። እቲ ብሕጂ ዝመጽእ ነገር ንሶም ኣብ ዘለውሉ ክኸውን እዩ መሪጹ። ናርዶስ ኣቦ ምህላዋ ጥራይ ምንጋር ኣኻሊ ኮይኑ ተሰምዖም። ኣቦኺ ብህይወት ኣሎ፣ ከራኽበኪ እየ፣ ኢዮብ እዩ ዝበሃል፣ በላ ርጉም ውላድ። ኢዮብ ከም ዝበሃል ዳ መዓስ ጠፊኡ እንታዳና ሓወይ? ኣብይ ኣሎ ሕጂ ኸይደ ክረኽቦ? በለቶ ናርዶስ፣ ኪንዮ ንዕኡ ምርካብ ክሪስቶ ምስኡ እንተሎ ብምምናይ። ክሪስቶ ኸ ኣይረኸብካዮን? ሓተተት ናርዶስ ዝመጸ ይምጻእ ኢላ። ርጉም ውላድ እዛ ሕቶ ክትመጽእ ምዃና ይጽበያ ነይሩ እዩ። ክሪስቶ ሓዊ ክኢኸብላ ግን ኣይደፈረን። ክመጽእ ዝኽእል ሳዕቤን ንበይኑ ክብድሆ ኣይክእልን እዩ። ኣይረኸብኩን፣ ኣይተረኸብኩም እንዲኹም? ንሕቶ ኣብ ሕቶ መለሰላ። ናርዶስ ገለ ምንጪ እንተረኸበት ብምሕሳብ ኩሉ ዘርዚራ ገለጸትሉ። እሞ እንታይ ሓወዩ ትብል ኣለኺ? በላ ርጉም ውላድ ኩሉ እናፈለጠ። እንድዒ ነብሰይ ይነግረኒ ኣሎ፣ ውሽጠይ ምርጋእ ስኢነ። እታ ስእሊ ምስ ረኣየንስ እሞ ኸዓ ደቂ ኢዮብ ዝብል ጽሑፍ ምስ ረኣኹ ልበይ ሰልሓው ኢላ ጠሊማትኒ፣ በለቶ ናርዶስ። ርጉም ውላድ ኩሉ እቲ ታሪኽ ካብ መጀመርታ ስለ ዝፈልጦ ብዙሕ ኣይተገረመን። መወዳእቱ ጥራይ እንታይ ከም ዝኸውን ዘይፈለጠ ዘሎ። ድሓን ናርዶሴ፣ ሕጂ ገዛ ተመለሲ። ኣነ ባዕለይ ክወስደኪ እየ፣ ወይ ድማ ሕጂ ክመጽእ እየ። ጥራይ ንስኻ ብዙሕ ኣይትጨነቒ። ሕራይ ናርዲተይ? በላ ርጉም ውላድ። ንዒ ገዛ ኸይዲ፣ ኣነ ንክሪስቶ ክረኽቦ እየ፣ ኢልዋ ሕሳቡ ከፊሉ ርጉም ውላድ ካብ ባር ማይ ተኸላ ወፁ። ናርዶስ ጽርግያ ቆሪጻ ናብ ገዛ ብርሃኑ ኣምርሐት። ርጉም ውላድ ከኣ ናብ ሆቴል ዲያና ንኢዮብን ክሪስቶን ንምርካብ ተበገሰ። ዝኸበርኩምን ዝኸበርክንን ተኸታተልቲ መደባትና፣ መበል 10 ክፋል ተኸታታሊት ዛንታ ንብዓት እቲ ጨሓም ኣብዚ ንዛዝም። መበል 11 ክፋልን ናይ መወዳእታ ናብ ዝቕጽል መደብና ተኸታተሉ። ከም ወትሩ ላይክ ምግባር ኣይትሕመቑ። ሰሰናዩ።